راديو إيرنا راديو إيرنا كاب كتما باريس محلالة بإرتوران غازت إنياتا زدالو نتا راديو ኤርትራ መንግስቲ ብሰልዖ መጠና ሸጥኩሙን ዝተባሉ ነጋዶ ከብትን ጤለብጊዕን ታጊሮም ፖሊስ ግብጺ 40 ኤርትራውያን አሲሮም ኢትዮጵያ ክልል ሲዳማ ንመቋም ኣብ ጸውዕን ዓቢ ህይወት 10 ሰባት ጠፊዩ አማኑኤል ግርማዬ ሰላም ዝኸበርኩም ሰማዕቲ ሬድዮ ረና በዝርዝር ናይዚ ዝተኸታተልኩም ዋርስታ ዜና ዝፍልም ናይ ሎሚ ሶኒ 22 ሐምለ ፈንወና ህግደፍ ንሰማዕታትና ድቃስ ዝኸልእን ዘራኸስን አረሚናው ስርዓትዩ ዘርእስቱ ካልኣይ ክፋል ትሕዝቶ ክስዕብዩ ብዘይካ ዝውን ሰሙናውያን መደባት ርእይቶን ነቐፌታን ዝሓቆፈ ናብ ሬድዮ ረና ትልእኮ መልእኽታትን ክህልወና እዩ ሰናይ ምክትታል هذه إذاعة إرنا መንግስቲ ብሰልዑ መጠና ሸጥኩሙን ዝተባሉ ነጋዶ ከብትን ጤለበጊዕን ከም ዝተሃገሩ ምንጭታት ሬድዮ ረና ሓቢሮም ኣብ ዝሓለፈ ቀንያ ጥራይ ኣብ ከባቢ ማይተመናይ ካብ ዝርከብ ዕዳጋ ኣስታት 1000 ዝግመታ ከብትን ጤለበጊዕን ብኣባላት ሰራዊት ከም ዝተሃገራ ቶም ምንጭታት ኣመልኪቶም ምስእነት ባጤራ ናቕፋን ጊዜያዊ ምኽፋት ዶባት ኤርትራን ኢትዮጵያን ዋጋታተን ወሪዱ ዝጸንሐ ከብትን ጤለበጊዕን ኣብዚ እዋን እዚ ምስ ዘሎ ኩነታት ዕዳጋ እናናህረ እዩ ዝመጽእ ዘሎ ዋጋ ሓደ ከብቲ ኣስታት 6000 ናቕፋ ዝነበረ ኣብዚ እዋን እዚ ናብ ኣስታት 12000 ዓሪጉሎ ድሕሪ መጻወቲ ንግዚኡ ተኸፊት ዝነበረ ዶባት ኤርትራን ኢትዮጵያን ኣብ ኤርትራ ናናሃረ ንዝመጽእ ዘሎ ዋጋታት መግብን ሃለኽቲ ነገራትን ንምቁጽጻር መንግስቲ ኤርትራ ዋጋታት ጥሪት ዝውስን ምልክታ ብመንገዲ ምምሕዳር ዞባ ማእከል ምዝርግሑ ኣይርስዓን ብመሰረቲ ወርሒ ለካቲት ናይዚ ዓመት እዚ ዝወፀ ዋጋታት በጊዕ ክሳብ 1350 ናቕፋ ጤል ክሳብ 1050 ናቕፋ ደርሆ ክሳብ 105 ናቕፋ ንሓንቲ እንቋቑሖ ድማ ክሳብ 2 ናቕፋ ክሽየጥ ዝውስን እዩ ፖሊስ ግብጺ ኣብ ካይሮ ኣብ ዝርከብ ቀጽሪ ላዕለዋይ ኮሚሽን ስደተኛታት ሕቡራት ሃገራት ሰላማዊ ሰልፊ ዘካይዱ ንዝነበሩ ብውሕዱ 40 ኤርትራውያን ሓተት ዕቑባ ከም ዝኣሰሩ ወኪል ማሕበረኮም ኤርትራውያን ስደተኛታት ኣብ ግብጺ ናብ ሬድዮ ረና ዝለኣኹ ሓበሬታ ኣመልኪቱ ፖሊስ ንሓያሎ ካብቶም ኣብቲ ሰላማዊ ሰልፊ ዝተረኽቡ ኤርትራውያን ስደተኛታት መንበሪ ፈቓዶም ከም ዝመንዝዑን እቲ ማሕበረኮም ኣረጋጊጹ መንግስቲ ግብጺ ነቶም ትማል ሰንበት ኣብ ቀይዲ ዘውዓሎም ኤርትራውያን ስደተኛታት ናብ ኤርትራ ከይጥርዞም ስጋት ከም ዘሎ ዘመልከተ እቲ ማሕበረኮም ተጣበቕቲ ሰብኣዊ መሰላት ንኩነታቶም ክከታተሉ ጸዊዑ ኣብ ግብጺ ዝርከብ ላዕለዋይ ኮሚሽን ስደተኛታት ሕቡራት ሃገራት ዘይቅርዑ ኣሰራርሓ ከም ዘለዎን ብሰንኩ ድማ ናብ ሳልሰይቲ ሃገር ናይ ምጥያስ መስርሕ ብዙሕ እንቅፋታት የጋጥም ከም ዘሎን ኤርትራውያን ስደተኛታት ኣብቲ ሃገር ይወቕሱ ኣብ ኢትዮጵያ ክልል ሲዳማ ንምቋም ኣብ ሓያሎ ከተማታት ደቡብ ኣብ ዝካየድ ዘሎ ናዕቢ ህይወት 10 ሰባት ከም ዝጠፍአን ዛጊት ግምቱ ዘይተሓበረ ንብረት ከም ዝዓነወን ዝተፈላለያ ማዕከናት ዜና ካብቲ ሃገር ሓቢረን ብመሰረት ዘን ማዕከናት ዜና ዘቕርቦ ዘለዎ ሓበሬታ ካብ ሓሙስ 18 ሐምለ ሒዙ ኣብ ዝተኻየደ ናዕቢ ብፍላይ ኣብ ከተማ ሃዋሳ ብሄር ዘተኮረ መጥቃዕቲ ኣብ ልዕሊ ሰባትን ምዝራፍን ምዕናውን ንብረትን ተፈጺሙሎ እዚ ናዕቢ ዝካየድ ዘሎ ሃገራዊ ቦርድ ምርጫ ኢትዮጵያ ንሕቶ ምቋም ክልል ሲዳማ ብዝምልከት ኣብ 5 ወርሕ ረፈረንደም ክካየድ ምዃኑ ዝእንፍት መግለጺ ድሕሪ ምሃብ እዩ ምስቲ ናዕቢ ብዝተሓሓዝ ሓያሎ ሰባት ኣብ ትሕቲ ቁፅር ውዒሎም ከም ዘለው ይግለጽ እኳ እንተሎ ሓይልታት ጸጥታ ኢትዮጵያ ነቲ ኣብቲ ዞባ ተጓሂሩ ዘሎ ሓድሽ ጎንፂ ክቆጻጸርዎ ከም ዘይከኣሉ ነበርቲ እቲ ከባቢ ንማዕከናት ዜና የመልክቱ ኣብ ኢትዮጵያ መንጎ ብሄራት ኦሮሞ ኣምሓራ ትግራይን ሶማልን ዝተወልዐ ናይ ብሄር ግጭታት ናብተን ካልኦት ብሄራቱን ተላቢዑ ነቲ ሃገር ናብ ምሉእ ውድቀትን ምብትታንን ከይምርሓ ሓያሎ ወገናት ስጋኣቶም ይገልጹ ብዘይካ ሲዳማ ካልኦት ብሄራት ኢትዮጵያውን ናይ ገዛእ ርእሶም ክልላት ከቕሙ ሕቶ ኣብ መቕራብዮም ዝርከቡ ዝኸበርኩም ሰማዕትና ዜና ኣብዚ ተፈጺሙሎ ቀጺሉ ህግደፍ ንሰማዕታትና ድቃስ ዝኸልእን ዘራኸስን ኣረሚናዊ ስርዓት እዩ ዘርእስቱ ካልኣይ ክፋል ትሕዝቶ ክስዕብዩ ደጊሜ ምክትታልኩም ዕድም ሬድዮ ኤረና ዳግማይ ሰላምተና ተቐበሉ ዝኸበርኩም ሰማዕትና ቀጺልና ካልኣይ ክፋሉ ናይቲ ዝሓለፈ ሶኒ ህግደፍ ንሰማዕታትና ድቃስ ዝኸልእን ዘራኽስን ኣርሜናዊ ስርዓት እዩ ብዝብል ኣርእስቲ ዝተላእከልና ጽሑፍ ክኸውን እዩ ክትከታተሉና ንዕድም ሬድዮ ኤረና ናጻ ድምፂ ኤርትራውያን ኣብ ቀዳማይ ክፋል ከብርሆ ከም ዝፈተንኩ ውልቀ መላኺ ስርዓት ህግደፍ ዓመት ኣብ 20 ሰነ መዓልቲ ሰማዕታት ዘዳልዎ ናይ ሓሶት ድራማን ንብዓት ሓርገጽን እቲ ሰማዕታትና ዝኸፈልዎ ክቡር መስዋእቲ
مستهدف ኣብ ልዕሊ ህዝቢ ኤርትራ ዝፍጽሞ ዘሎ ኩሉ ዓይነት ገበን ተገራጫው ስለ ዝኾነ ብዛዕባ ሰማዕታት ምግዓር ኣነዋሪ ምስሉይነትን ጥልመትን እዩ። ኣብ ካልኣይን ናይ መወዳእታን ጽሑፈይ ድማ ስርዓት ህግደፍ ንስድራ ቤት ስውኣት ይጥውርን ሚልዮናት ገንዘብ ወጻኢታት ከም ዝገብርን ከም ውጽኢቱ ድማ ስድራ ቤት ስውኣት መንግስቲ ኤርትራ ዝህቦ ዘሎ ሓገዝ ልዑል ምስጋና ከም ዘቕርቡ ኣብ መራኸቢ ብዙሃን ኣብ ኣኼባታትን ብመርበብ ሓበሬታን ዘቕርቦ ዘቑጸልጽል መግለጺታት ንፕሮፓጋንዳዊ ሃልኪ ምዃኑ ከጉልሕ ክፍትነ ህዝቢ ኤርትራ ካብቶም ቅድሚ ናጽነት ባዕዳዊ መግዛእትን ንምብራር ድሕሪ ናጽነት ድማ ልኡላውነት ሃገር ንምውሓስ ህይወቶም ዘወፈዩን ኣካሎም ዝሰንከሉን ሓርበኛታት ደቁ ክትፈልዮም ምፍታን ዓሳ ካብ ማይ ኣውፂኻ ህይወት ክትዘርእ ምፍታን እዩ። ኣብ ጉንበት 1991 ጽባሕ ናጽነትና ህዝቢ ኤርትራ ተጋደልቲ ኢትዮጵያ ደርዒሞም ዓወት ዓቲሮም ኣለና ምስ በሉ ዝተሰምዖ ፍስሓን ዘርኣዮ ርህራህን ብቕጽሪ ክትቅምሮ ብቓላት ክትውርቆ ዝከኣል ኣይኮነን። ብተመሳሳሊ እቶም ብመስዋእቲ ኣሕዋቶምን ወለዶምን ኣብ ናጻ ኤርትራ ቀሲኖም ክነብሩን ክመሃሩን ጀሚሮም ዝነበሩ መንእስያትና ውልቀ መላኺ ስርዓት ህግደፍ ዕድመ ስልጣኑ ንምንዋሕ ብዶባ ኣሳቢቡ ምስ ኢትዮጵያ ኩናት ምስ ወልዐ ህዝቢ ኤርትራ ካብ እግሪ ደቁ ኣይተረፈን። ነዚ ብጽንዓቱን ልቦንኡን ፍሉይነት ዘለዎ ህዝቢ እምበኣር ደቂ ስኢኑ ብጽሞና ሕልምልም ብስእነት ቆፍኡን ቤቱን ገረውረዋ ብዝብል ገዛ ካብ ህልዋት ንታሕቲ ካብ ሞታት ንላዕሊ ህይወት እናሕለፈ ንመናበይልካ 500 ኣቕፋ ምትኳብ መሕፈር እምበር ዘጃህር ተግባር ኣይኮነን። ስርዓት ህግደፍ ንስድራ ቤት ስውኣትን ሓድጎምን ንርኣዩለይ ስምዑለይ መኻዕበት ጅባ ውሑዳት እምበር ንስድራ ቤት ስውኣት ካብ ድኽነትን ሓሳረ መከራን ዘላቐቕ ኣይኮነን። ብግብሪ ከም ዝረአውን ስርዓት ህግደፍ ነተን ይህበን ኣለኹ ዝብለን ወርሓዊ 500 ኣቕፋ ንጽል ወላዲ ወይ 1000 ኣቕፋ ንሰብኣይን ሰበይትን ስድራ ቤት ስውኣት ክሞትሉ ወይ ናብ ስደት ሃፅ ክብልሉ ዝጽበ ብዙሓት ስድራ ቤት ስውኣት ብሕማም ዝተደነሱ ዕድመ ዝደፍኡ ድኽነት ዘንገርገሮም ኣብ ርሑቕ ገጠራት ስለ ዝቕመጡን ምምሕዳር ህግደፍ ኣብ ዝኣዘዞም ቦታን ግዜን ክርከቡ ኣዝዮም ይምጽገሙ። ወላ እኳ ስርዓት ህግደፍ ንስልያይሉ ክሳብ ቁሸት ወይ ዓዲ ዝርጋሕ ምምሕዳር ዓዲ ወይ ከባቢ ዝብል ቅርጽ እንተሎ ብኣካል ክርከቡ ኣብ ዘይክእልሉ ካብ ምምሕዳር ዓዲ ወይ ከባቢ መሰነይታ ወረቐት ኣምፁ ኣብ ዝበሃሉሉ ብፍላጥ እቲ ካብ መሓደርቲ ዝውሃብ ወረቐት ተቐባልነት የብሉን። እቲ ድሕሪ ክንደይ ኮለል ዝውሃቦ ወረቐት ኣብ ዞባ ወይ ንኡስ ዞባ ምስ በጽሐ ዋላ ብቓሬዛ ተጸይሮም ብኣካል ክመፁ ኣለዎም ወይ ድማ ዝውሃቦም ደበስ ስድራ ቤት የለን ዝብል መልሲ ይውሃቦ። ዝጸሮም ሰብ ወይ መጓዓዝያ ዝኸፍልዎ ምስ ቀበጹ ሞት ዘርክቦም ወይ ድማ ዋጢጥ ምስ በጽሖም ብቆይቓ ዓጽመ ስጋ ደቅና ምብላዕ ይትረፈና ዝብሉ ወለዲ ብዙሓት እዮም። ድሕሪ ናጽነት ሓደ ክልተ ዕድለኛታት ስድራ ቤት ስውኣት ደቂ ደቆም ክስዕሙን ክሓቑፉን ብምኽኣሎም ደቅና ኣይተሰውኡን ሓድግ ረኺብና ተመስገን ፈጣሪ ኢሎም ነብሶም ከደዓዕሱን ከጽናንዑን እኳ እንተኸኣሉ ተስፍኦምን ሓጎሶምን ነዊሕ ከይጸንሐ ቂሙ ጠቢብ ብፈታዊኡ ይጅምር ከም ዝበሃል እቶም ብሰሪ ጨካን ምምሕዳር ህግደፍ ግዳያት ቅንጸላ ድኽነት ማእሰርቲ ስደት ጉዱድ ሃገራዊ ኣገልግሎትን ዳግማይ መስዋእትን ዝኾኑ ደቂ ስውኣትን ስድራ ቤት ስውኣትን እዮም። ኣብ ሓምለ 1994 ስርዓት ህግደፍ ኣብ ልዕልቶም ጠሚናን ዓሪቕናን ኢሎም ብሰላም ጸገም መነባብሮኦም ከመሓይሹ ሕቶ ዘቕረቡ ስንኩላን ኩናት ተጋደልቲ ማይ ሓባር ዝፈጸሞ ዘስካሕካሕ ጭካነ ድማ ሓደ ኣብነት ንእንታይነት ስርዓት ህግደፍ ዘነጽር እዩ። ሕማቕ ዕድል ኮይኑ ህዝቢ ኤርትራ ክንዲ ዝሓብሓበን ደቁ ዝገበረን ስርዓት ህግደፍ ኣብ ልዕሊኡ መድፍዕን ጥይትን ዘይብሉ ኩናት ካብ ዝእውጁ ዓመታት ሓሊፉ እዩ። ስርዓት ህግደፍ ካብ ቅድሚ ናጽነታት ሒዙ ኣብ ዝተፈላለየ እዋናት ባዕሉ ዝረሸኖም ኤርትራውያን ከም ስውኣት ስለ ዘይፍለጡ ስድራ ቤቶም ደበስን ሓገዝን ክረኽቡ መሰል የብሎምን። ኣሽምባይዶ ደበስን ሓገዝን ክረኽቡ ናይ ቅባጸት ሬሳ ስነ ስርዓት ቀብሪ ምስክር ወረቐትን ናይ ሓርበኝነትን እውን ክረኽቡ ኣይከኣሉን። ስድራ ቤቶም ድማ ሞትን ሕየትን ደቆም ከይተነግሩ ምስ ቃንዝኦም ዝነብሩን ሞት ዘርከቦምን ማዕልያ ይብሎምን። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።
እዚ ዝፈዲ ስርዓት ግደፍ ብስድራ ቤት ስውኣት ይሕለቕ ይቕብል እንከሎ ድማ ንሞያ ስውኣት ምርኻስዩ ስድራ ቤት ሎሚ ኣብ ኤርትራ ዘዝተወልደ ህፃን ግቡዝ ምስ በለ ናብ ሃገራዊ ኣገልግሎት ወይ ናብ ስደት ክኸይድ ስለ ዝግደድ ዓያይ ጉልበትን ስድራ ቤቱ ዝሕግዝን መንእሰይ የለን ኣብ ኤርትራ ኣብ ቀብርን ካልእ ማሕበራዊ ህይወትን ብዕድመ ዝደፍኡን ብደቂ ኣንስትዮን ዝተዓብለለዩ እቲ ንመጠወርን መደበስን ስድራ ቤት ስውኣት ብጥረ ገንዘብ ወይ ብዓይነት ይወሃባሎ ዝበሃል ሓገዝ ንህዝቢ ኤርትራ ግንዖ ወይ መነየቲ ስለ ዘይኮነ ውልቀ መላኺ ስርዓት ግደፍ ንመሸፈጥን ንርአዩለይን ስምዑለይን ኣብ ዝተፈላለየ ኣጋጣሚታት ክልፍልፈሉን ክጀሃረሉን ኣይግባአን እዩ ምኽንያቱ ስርዓት ግደፍ ካብቲ ንስድራ ቤት ስውኣት ሓጊዘ ዝብሎ መደናገሪ ጸብጻብ ብሰንኪ ጨካን ፖሊስታቱ ንሞት ንሕሰም ንስደትን ድኽነትን ዝተቓልዑ ስድራ ቤት ስውኣት ይበስሑ ስርዓት ግደፍ ይብዛሕ ይውሓድ ንስድራ ቤት ስውኣት ሓጊዘ ክብል እንከሎ እቲ ጥረ ገንዘብ ወይ ንብረት ብመስዋእቲ ብደም ብረሃፅ ህዝቢ ኤርትራን ተጋደልቲ ደቁን ዝተጠረየ ስለ ዝኾነ ዋንነቱ ናይ ህዝቢ ኤርትራ እምበር ናይ መላኺ ኢሳያስ ናይ ሓጎስ ክሻ ወይ ናይ የማነ ማንኪ ከም ዘይኮነ ክስቆሮ ኣለዎ ህዝቢ ኤርትራ ደቅና ኣብያ ኣለዉ ጥራይ ክብል ዘይኮነ ንብረት ደቅና ኣብያ ኣሎ ኢሉ ክሓትት እውን መሰል ኣለዎ ሓርበኛ ቢትወደድ ኣብርሃ ኣብ ጽባሕ ናጽነት ነቲ ኣብ ወደብ ዓሰብ ብመስዋእትን ረሃፅን ተጋደልቲ ካብ ስርዓት ደርጊ ዝተማረኸ ንብረትን ኣጽዋርን ናይ ህዝቢ ኤርትራዩ ስለ ዝበለ ብኸዳዕ ኢሳያስ ከም ገበነኛ ተወንጅሉን ብዘይ ፍርዲ ኣማሕዩር ዝበሊ ዘሎን ስርዓት ግደፍ ንየዋህ ከደናገር ኣብ ዝተፈላለየ እዋናት ኣብ ቅድሚ ካሜራ ነቶም ብጓሂ ብጽምዋን ድኽነትን ዝተደነሱ ብምርኩስ ተደጊፎም ቁንጣሮ ገንዘብ ዝቕበሉ ስድራ ቤት ስውኣት ኣብ ቅድሚ ቴሌቪዥን ምርኣይ ድማ ናይ ለማንን ተኻበን ዘሕዝን ድራማዮ ንብረት ህዝቢ ኤርትራ ድማ ንኹሉ ስድራ ስውእ ክትወረሉ እምበር መሐንበጢ መውደልደልቲ ወይ ህዝቢ ኤርትራ ክሰቃየሉን ክስለየሉን ቅቡል ኣይኮነን ኣብ 1991 ስርዓት ግደፍ ዝዓነወት ሃገር ስለ ዝተረከብና ጸገማት ክንጻወር ኣበርቲዕና ክንሰርሕ ኣለና ምስ በለ ኤርትራዊ ብዘይ እኹል ደሞዝ ምስራሕ ብገንዘብን ብዓይነትን ሓገዝ ምብርካትን ነፃ ጉልበት ምውፋይን ከም ቅዱስ ዕላማ ወሲዱ ሃገራዊ ግቡኡ ፈጺሙ ይኹን እምበር እቲ ቀረጽ ዘይከፍልን ተቆጻጻሪ ዘይብሉን መጅራጥ ድኻታትን ገባቲ ሃብቲ ሃገርን ቁጠባዊ ጉዳያት ስርዓት ግደፍ ዝውንኖን ዘእትዎን ኣበይ ኣትልካ ምሕታት ኣገዳሲ እዩ ወላ እኳ ሃብትን ትካላትን ስርዓት ግደፍ ብዘይካቶም እሙናት ኢሳያስ ሓጎስ ክሻን የማነ ማንክን ካልእ ዝፈልጦ ሰብ እንተዘየለ ኣብ ኤርትራ ኣብ ዝተፈላለየ ኩርናዓት ዓለም ብዘይ ሕጊ ብኣማኢት ሚልዮናት ዝግመት ሃብቲ ተሓቢኡ ከም ዘሎ ዘካታ ኣይኮነን ግደ ፍትሒ ንምዝራብ ኣብ ርሑቕ ገጠራትን ከተማታትን ዘለው ስድራ ቤት ስውኣት ምስ ናህሪ መነባብሮን በተን ኣፍጠልቆም ንኸብዲ ሓጢኣት 500 ናቕፋ ኣብ ገነት ክነብሩን ካብ ሕሰም ክላቐቑን ኣይክእሉን እዮም ስድራ ቤት ስውኣት ዝዓነወ ቤቶም ዘይጽገን ዝቓደረ ግራቶም ዘይሕረስ ቀውዒ ዘይጥርነፍ ደኺሞም ናብ ሕክምና ዝወስዶም እንተሲኢኖም ብጽምዋ እንተተዋሒጦም 500 ሲትረፍ 50 ሚልዮን ናቕፋ ሓገዝ እንተዝግበረሎምን መተካእታቶም ሪኦም ዘይጸገብዎም ደቆም ክኸውን ኣይክእልን ኣብ 20 ሰነ ሽምዓ ብምውላዕ ኣስማቶም ብምርቋሕን ባዶ መብጽዓ ብምእታውን ዝረጋገጽ ክብሪ የለን ውልቀ መላኺ ስርዓት ግደፍ ንስድራ ቤት ስውኣት መጠወሪ 500 ናቕፋ ወርሓዊ ስለ ዝሃበ ክምስገንን ክውደስን ዘይኮነ ዝግብኦ ንሰማዕታትናን ስድራ ቤቶምን ድቃስ ዝኸልእን ዘመራስሕን ኣረሜናዊ ስርዓት ስለ ዝኾነ ብገበን ከሕተት እዩ ዝግብኦ ጽላል ካብ ሕቡራት መንግስታት ኣሜሪካ ሓምለ 2019 መልእኽታትኩም ናብ ሬድዮ ሄረና ኣብዚ መደብ እዚ ካባኹም ካብ ሰማዕትና ንዝመፁ ርእይቶ ነቐፌታ ማኣረምታን ካልእን ዝቐርበሉ መደብ እዩ ሰላም ኣዳሎቲ ሬድዮ ኤረናን ተኸታተልታን ንጉሳይ ገብረ ማርያም ካብ ካሊፎርኒያ እየ ጋዜጠኛ ሓረጉ ቀለታ ብዛዕባ ፕሮግራምን ዕላማን ስኒት ናይ መጽናዕቲ ጉጅለ ንምድሓን ሃገርን ህዝብን ህዝቢ ኤርትራ ኣፍልጦን ግንዛቤን ክረክብ ካብ ምሕሳብ
نعبال سنة وجل مسمعتي سنقال ولد تنسائي أبريديو إرينا الديما كاب عسران شوعة سنة جميلة لثلاثة جيزي زقبرتو حيالا سفيحين كالا محتتن زرربن سمعنا يوم تجنزينا يوم يغني أن حرقوا على أجي طبق صراحة سرحي على الأخي دولتي كمون راديو إيرنا يغني لنا سلامة راديو إيرنا يا نخلقهم عدالة مالتي أنا شميت الرق ولا مكال بال أنا سزاني عربي برنامج ناي نقص عركيسي دهات في أمو نقص سكرو دوب ديوتيوس ولا حيزم دهاي باقور لنا أخني بلوكم دلنا يغني لي كاب فرانكفورت الرق ولا مكال مرحبا راديو إيرنا እንኳን መበል 10 ዓመት ካብ ጣሕና ንኩላና እናበልና ኣብዚ ኣነ ኣቶ ሞባ ተገብራ ዘሎ ቃል መተይቕ ሓፍትና ሓረቡ ተጋግየ ንባዕሉ ሓደ ዓቢ ጸጋ እዩ ከምቲኦም ካልኦት ሕዋትና ተጋግየ ኢሎም ደኣመኑ እሱ ተጋግየ ኢሉ ከምን ኣለዎ ምክንያቱ ኣብ ስራሕ ተጋግየ ኢኻ ኣብ ግዜ ከይወሰደ ነዊሕ ከይተቃለሰ ኣብ መጀመርቱ ከሎ إيدو كان سحب إذا تشبك أيكون قاسي جزء وسديو كقالوا صد الله أمبر أي عامة أي 9 عامة أي 6 عامة أي 4 عامة سي كبت زلوا حرفنا كان سحب تشبك أيكون ما كنت يوم قالوا حواتنا تجاجي إنه بالبلد أن بزعبين سرح عندك سرح تعال تفهم زلوا تأمبر في جمركا كان زجتا نسحب تشبك أيكون مثل زحية غلطة شوف سلام عدالوتي راديو إيرانان تخطاتلتان نقصة قبر مريم كاب كاليفورنيا غازيتانيا حرقو قلتا بزعبا بروغرامن علامان سنيت ناي مصنعتي قجيلي نمدحان هاجرن هزبن أفلوتون جنزابين كركب كام حساب نقابال سنيت قجيلي مصنعتي سنقال ولتنسائي أبريديو إيرانا عديما كاب 27 سنة جميلة ثلاثة جيزي زقبرتو حيالن سفحين كالا محتتن زرربن سمعنا يوم تجنزبنا يوم يغني لنا حرقو قلتا أزيو صبوق صراحة سرحي على الأخي نبلكي كومون راديو إيرنا زي دمت راديو إيرنا ليلاي كم حدرخا بتحجزخا حاوي في عماجنا ودخا نخا مثل كم بالي رغدم سلام تانا رسعنان زخبركمن أحوات أمالة ردي الرينا كل سنين عهم كيري هواجر الجرمان كاب كتما نورنبرغ قدم سود جنات وهيلو حدار جيرم دكم قدشوم نقرت زخدو كفقر حدارهم كفقر دكم فقر حجر زكات لهم إرشاوين جگان دكبات نميدا وزيوم أبو استرفات هدر تقبلهم دما كم زهولو صلاحكو هدر خاتقبلي سعمي جبنا والدهان أهم السجل تسعم كهود السود ورسود هذيلو قال يوم مدربدا قال يوم بحري قال يوم كابد يوم كنا لازم بهالو كحتي دكنشت عن ميزان أبسوادي كذا ملي حدر الزبال انت حدر نايس وانس الزبال انتاي حدر هذا شيء أنتم بتيومكم تلور تقول نوركم هذيلو نسنتكم ما ميدا زبليهم تقالسز نبركم عابل لكم هاجر وتي قذيفكم وتيكم قالهم جگانو تمسخم سزي تسمعوا لكم تيوم قالهم دما تحتي سنة أمويان ديهم صحفتي ديهم مهورات ديهم بعاكي تحتي حدرز علمكم سبعت ودسود عوالتونا بيلا لك يا عمتا
دربنا سجيرهم بحري كله قرب اسكعزو قرب أبطاري هم تمولزو قبل الرئيسات سوات قواني ونسو تايلان بادو سلسلة سانشو متن إريتراويان أفهم كله بهلنا نمدلنا حدث سميته أب عملتو خي أخلي أب كبابينا عدنا إريترا زخوني بعد قال أي جبرني نصنجن في الله إذا كان استوى عمل الرسالة إريتراويان ساكنا بقى كمان هزان تقتلها هزان تداريها دك أنا خايفون كان نصان قبل عدد إريتراويان لكن الشيوخ كنت رديو كان الله وانا سيسي بحر الحرسات بس أنا شد ثلاثة دقائق خايت أشياء اسكا أورب أوكي قد طلع بنا شوية بتقرأ عن الزارب. السلام عليكم رينا كفور ليكم اللي تودوا لكم وداي تقل جلاب عباي إريتريا تتودوا لكم وداي ثاني عفيت وكل ساعات قلكم نتمنى تبلوا قد إريتريا مجيس هلا كل شعب إريتريا لا مروته قلوا مالي أسد لعلو حياة لعلو دي بعد أتو بل مصلحتنا يوم مصلحتنا شعب إريتريا لا تعلمون كلهم جنرالات يقبقوا كورنالات يقبقوا مسؤولين يقبقوا بل درتنا يوم حتى هممني مالي دي كله أكاناتنا إريتريا جلاي عباي إريتريا دولو لو تقول شهادة أناينا لا تعلمون تقولهم هذا مرة لنا ده إريتريا سنة أمر إسياس إثيوبيا دقيسة مبيلة شعب إريتريا وإثيوبيا كل أوت شعبتهم للبل لحقيقة إلى أمر نبيلة هلا كفوت اللي ناسوتو قلميتو دي بندال لفقرة هنا شعب إثيوبيا شعب إريتريا كل أوت أنفاد للبل حقيقة لأمر بيلة قلم 30 سنة نادلنا حنا سنة 30 سنة اندت نادلنا من 100,000 شهداء اند دفعنا إريتريا ودينا وهذه من رهلينا حنا كلهم مسؤولين لهلو جنرالات وكورنالات مسؤولين إريتريون مو دهلو إسياس بدير ناينا يكون وهذه ما ناينا يكون هذا نحن ما قلنا دوبنا لنودي سن أمر حنا دي بجوا لهلا شعب إريتريا ودي بخارج لهلا شعب إريتريا حتى إذا قلنا دوا أبنا هذا دي بخارج لهلا شعب إريتريا كله حبرن تقبل كم هلا وكفل بالهلا 28 سنة إشاعة مودينا سن أمر حنا ملاكين سافر مدينا إشاعتنا هنا يكون يوم ومالي دي بإرسل حقوقاتو مدرسة إيبانو عيادة إيبانو مودو سجن تلبونو والله أقل شعب ترياق لابدو وهذه هنا حنا كل أمرامه اللي هنا حنا شعب إريتريا بدير ما قانسو وهذه ما قانسو أقل مصلحتنا ناينا عد بده الليل أقل نغنس منها حكومة كيالتو من ألمانيا نمبرك تشاو زي دمس راديو إيرانايو بدأ دحان رمسيهم مجمرتا شمي كذا معلتك نبركم إذا بكدانة بأتو كدانة حقوسن ويزارو حرقو بزعبان القابان إذن واشنطن دي سي استقبره بزعباتي كله ذهبكم مجلسي بالطعم ذهبكسيو ذهبكست راح زي كونين حزبنا نكنكهن أبتدولي على ما نكبتح إذن يزل لنا من مخنياته بزحات له بأوراجان
بكالي عينت نهزبي أب متردارن أب زيناتو علامة زوتو يعني لي بتعمي مسكنكم شمايقن كالي جزيك نقرأكم راديو إرنا راديو إرنا كاب كتما باريس محلالف بإرتوارن غازت إنياتا زدالو نتسا راديو زخبركم سمعتنا ناي ساعت زي حفشاو تحستونا أبزي تهزازي ملو باريس كاب زركب قوام استوديو راديو إرنا نزي استاد حدا ساعت مساعدكم تسنحكو أماني القرماية سلام